بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ ሰላምን ራህዋን ጥዕናን እንሻኣላህ እናተመነኹ፣ ከምዚ ኣብ ኣርእስትና ንሪኦ ዘለና ሓደ ሰብ ኣስላማይ ኮይኑ ሰላቱ ደይሰግድ እንታይ ይፍርዱ? حكم تارك الصلاة. أسأل الله سبحانه وتعالى እቲ ዘይሰግድ ሰብ ነዚ ዘረባ እዚ ሰሚዑ እንሻኣላህ ናብቲ ኣላህ ስብሓን ወተዓላ ዝኣዘዞን ዝፈትዎን ንክምለስ እንዳተመነኹ ዱዓ እንዳገበርኩ እንሻኣላህ እንታይ ይፍርዱ ዑለማእ ዝብልዎ ካብ ቁርኣንን ካብ ሱናን ኣየናይ እዩ እቲ ትኽክልን ኣየናይ እዩ እቲ ተሪር ፍርድን እንሻኣላህ ክንርኢ ክንፍትን ኢና። أسأل الله سبحانه وتعالى أن يوفقنا لما يحب ويرضاه. መጀመርያ እቲ ዘይሰግድ ሰብ ብጣዕሚ ኣብ ከቢድ ዓብዪ ሽግር እዩ ዘሎ። እቲ ዘይሰግድ ሰብ ኣብ ዓብዪ ሽግር እዩ ዘሎ። ንምንታይሲ ኣብ መንጎ እስልምናን ኣብ መንጎ ካልእ ሃይማኖትን ዘፍልየና ነገር እንተ ደኣ ኣሎ ኮይኑ ሰላት እዩ። كما قال رسول الله صلى الله عليه وسلم: إن بين الرجل وبين الكفر أو الشرك ترك الصلاة. أخرجه مسلم. ኣብ መንጎ ሓደ ኣስላማይን ኢማን ዘለዎን ኣብ መንጎ ሽርክን ኣብ መንጎ ካፍርን ዘሎ ያኒ ፈላላይት ነገር እንተ ደኣ ኣላ ኮይና እዚ ሰላት እዩ። ስለዚ እዚ ዛሂር ኣልሓዲስ ዝወስዱ ዑለማ ክንሪኦ ኢና ከም ኢማም ኣሕመድ ወኣብ ግዜና እዚ ኢማም ሸኽ ዓብድልዓዚዝ ቢን ባዝ ረሒመሁላህ ወሸይኹና ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ዝህብዎ ፍርዲ ብጣዕሚ ከቢድ ፍርዲ እዩ። እንተ ደኣ ሓደ ሰብ ዘይሰግድ እንተ ደኣ ኮይኑ እንታይ እዩ ኣብ ኩፍርን ኣብ ሽርክን ዘእትወሉ ጉዳይ ኣሎ ማለት እዩ። ስለዚ وقال الرسول صلى الله عليه وسلم: العهد الذي بيننا وبينهم الصلاة فمن تركها فقد كفر. ኣብ መንጎናን ኣብ መንጎ ካልእ ሃይማኖትን ዘሎ ፍልልይ ሰላት እዩ። እንተ ደኣ ሰላት ሓደ ሰብ ገዲፉ እንታይ ይኸውን ኣሎ? ካፍር ይኸውን ኣሎ ማለት እዩ። ካፍር ይኸውን ኣሎ። وقال عمر بن الخطاب رضي الله عنه: لا حظ في الإسلام لمن ترك صلاة. ሰላት ዘይብሉ ሰብሲ ሓዝ የብሉን ኣብ እስላም። ኣብ እስልምና ያኒ እንታይ የብሉን? ቦታ የብሉን፣ ዕድል የብሉን፣ ያኒ ተስፋ የብሉን። ስለዚ ሰላት ዝገደፈ ሰብ ሱብሓነላህ ኣብ ዓቢ ሽግር እዩ ማለት እዩ። وقال عبد الله بن شقيق: كان أصحاب رسول الله صلى الله عليه وسلم لا يرون من أعمال شيئا تركه كفر إلا الصلاة. ሰሓባ ሪድዋኑላሂ ተዓላ ዓለይሂም ካልእ ነገር ኣይርእዩን ነይሮም ብጀካ ሰላት ዝገደፈ ሰብ ካፍር ምዃኑ። እዚ እንታይ እዩ? መብዛሕትኦም ሰሓባ በዚ ነገር እዚ እንታይ ይገብሩ ነይሮም? ይሰማምዑ ነይሮም። ሓደ ሰብ ዘይሰግድ እንተ ደኣ ኮይኑ ኣብ ዓይኖም እንታይ እዩ ነይሩ? ካፍር እዩ ነይሩ ማለት እዩ። ካብ እስልምና ዝወፀ እዩ ነይሩ። وعن ابن عباس رضي الله عنهما قال: من ترك الصلاة فقد كفر. ሰላት ዝገደፈ ሰብ ካብ እስልምና ወፂኡ ኣሎ ማለት እዩ። ሱብሓነላህ። እዚ ኩሉ እዚ ንሱስ ንሪኦ ዘለና፣ እዚ ኩሉ ኣሓዲስ ንሪኦ ዘለና፣ ሓደ ሰብ እንተ ደኣ ደይሰግድ ኮይኑ ካብ እስልምና እንታይ ይወፅእ ምዃኑ የርእየና ኣሎ ማለት እዩ። أما من يصليها፣ እዚ እንታይ እዩ እዚ? اتفاق العلماء፣ እዚ ደይሰግድ ሰብ ኩልየን ከምዚ ክንሪኦ ኢና እንሻኣላህ። ገሊኦም ኣብዚ እክትላፍ የለን። ሓደ ሰብ ደይሰግድ እንተኾይኑ ወይ ከዓ ጅሑደን፣ ኣንታ እንታይ ኮንካ፣ ኣንታ መሓመድ እንታይ ኮንካ ደይትሰግድ? ኣነ ብዛዕባ ሰላት እኮ ብዙሕ እምነት የብለይን፣ የጠራጥረኒ እዩ፣ እንታይ እዩ ከምዚ፣ እንታይ እዩ ከምዚ እንተ ደኣ ዝብል ኮይኑ እዚ ክንገር ኣለዎ። ዋጅብ ምዃኑ፣ ፈርዲ ምዃኑ፣ ኣላህ ስብሓን ወተዓላ ኣብ ቁርኣን ዝኣዘዘና ምዃኑ ክርዳእ ኣለዎ። ኢጅማዕ ነቢ ዓለይሂ ሰላቱ ወሰላም ኣብ ኣሓዲስ ብዙሕ ነቢ ዓለይሂ ሰላቱ ወሰላም ክንሰግድ ከም ዘለና ነጊሮምና ኢልካ ትነግሮ። እንተ ደኣ ድናይ ገይሩ፣ እንተ ደኣ ነጺግዎ፣ እዚ እንታይ ይኸውን ኣሎ? እዚ ጅሑደን፣ እዚ ብመሰረት ናይ እስልምና ሰላት ከም ዝተኣዘዘ ሩክን ምን ኣርካን ኣልኢስላም ምዃና እንተ ደኣ ነጺግዎ ኣይኣምንን እየ እንተ ደኣ ኢሉ፣ ሃዛ ብእትፋቅ ካፍር እዩ፣ ወነዑዙ ቢላህ። እንታይ እዩ? ሙርተድ፣ እስላማይ ነይሩ፣ ኸላስ ካብ እስልምና ይወጽእ ኣሎ ማለት እዩ። ካልኣይ ከዓኒ እቲ ደይሰግድ ኩልየን፣ ኩልየን ጅምዓት ኣይሰግድ፣ ወላ ዙህሪ ይሰግድ፣ ወላ ሱብሒ ይሰግድ፣ ወላ ኩሉ፣ ወላ ዒደይን ኣይሰግድ፣ ዝኾነ ብዛዕባ ሰላት ኩልየን ደይሰግድ እንተ ደኣ ኮይኑ፣ እዚ ኸኣ እንታይ እዩ? እዚ ኸኣ ካፍር እዩ፣ ወነዑዙ ቢላህ። እዚ ኩፍሪ ግን ሰበይቲ መብዛሕትኡ ግዜ ሓትት፣ "ኦ፣ ሰብኣይ እኳ ኣይሰግድን እዩ፣ እንታይ ክኸውን፣ ክፋታሕ ክእል ደ፣ ከምዚ ዶ?" እዚ ካፍርን ዘይካፍርን እዚ ዝፈርዶ ፍርዲ ቤት ሸሪዓ እስላምያ ዘለዎ ቃዲ ንምንታይ ንፈልጥን ኢና? ሙምኪን ኣብ ስራሕ ይሰግድ ይኸውን፣ ሙምኪን ካልእ ዑዙር ይህልዎ ይኸውን። እቲ ዝገብሮ፣ እቲ ዝምልሶ ንሱ ንዕኡ ተመርኪሱ እቲ ሸሪዓ ቃዲ ንሱ ይፈርዶ። ኣማ ዑሙመን፣ as a general speech፣ እቲ ዘይሰግድ ኩልየን እዚ እንታይ እዩ? ብኢትፋቅ እዚ ካብ እስልምና ወፂእ እዩ። ኣማ ተካሱለን፣ ሓደ ሓደ ግዜ ሱብሒ ይሓልፎ፣ ሓደ ሓደ ግዜ ዙህሪ ይሓልፎ፣ ሓደ ሓደ ግዜ ኣንታ ተኾንካ ደይትሰግድ እንተ ደኣ ኢልካዮ፣ ኣንታ ረቢ የህድየና፣ ወይ ከምዚ እንደ ኮይነ፣ ከምዚ ኮይነ ዝብል እንተ ደኣ ኮይኑ፣ እዚ ኸኣ እንታይ እዩ ሕክሙ ናቱ? እዚ እቲኦም ከኢማም ኣሕመድ እቲ ሓንቲ ወቕቲ ኸማን ዝገደፈ ካፍር ይብሉ። ንምንታይ? በቲ ዛህር ኣልሓዲስ ዝወስድዎ ብኡ ፍርዲ ይህብዎ። ስለዚ ኣብ መንጎ ኩፍርን ኣብ መንጎ ፍሱቅ ወይ ከዓ ፋስቅ ኮንካ ኣለኻ ማለት እዩ፣ ኣንታ ደይትሰግድ ሰብ። ዓላ ኩሊን እቲ ኣርጅሕ ኣልቀውል እንኸዶ እንታይ እዩ? ሓደ ሰብ ተካሱለን ይሰግድ እዩ፣ ግን ሓደ ሓደ ግዜ ይሓልፎ እዩ። እንሻኣላህ እዚ ሰብ እዚ እንታይ ክኸውን ኣለዎ? ክሰግድ ክፅዕር ኣለዎ። ተስፋ ክቆርፅ የብሉን። ሸይጣን ወነዑዙ ቢላህ እቲ ሰላት ከግድፈካ ሕኹ እዩ ዝብል። ኣንታ ስኻ እንዳሰተኻ ዲኻ ክትሰግድ? ኣንታ ንስኻ ሪባ እንዳበላዕኻ ዲኻ ክትሰግድ? ኣንታ ንስኻ ከምዚ እንዳገበርካ ዲኻ ክትሰግድ? እንዳበለ እንደገና ካብቲ ዘለዎ የግድደሉ፣ የርሕቆ፣ የርሕቆ። ላ፣ እንሻኣላህ እንታይ እዩ? እቲ ኣሰላት ባዕላ ስጋብ ሩሕ ትረክብ፣ ስጋብ ትተርር። إن الصلاة تنهى عن الفحشاء والمنكر። ኣላህ ስብሓነሁ ወተዓላ እቲ ኣሰላትና ተደኣ ተራር በፂሓ፣ እሳ ባዕላ እንታይ ትገብረልና እያ? ነቲ ሕማቕ ነገር ክትኽልክለልና እያ። ስለዚ እቲ on and off ዘሎ ሰብ፣ ተካሱለን ዝገብር፣ እዚ እንታይ እዩ? እዚ ካብ እስልምና ኣይወፅን እዩ። ግን እዚ ኣብ ገለ ባዕድ ዑለማ እንታይ ይብልዎ? እሱ እውን ካፍር ይብልዎ። ስለዚ ኣንታ ደይትሰግድ ሰብ እምነት ከለካ፣ ሰላት ፈርድ ምዃኑ እንዳፈለጥካ፣ ግን ዝሰላቸወካ፣ ሕማቕ ነገር እንዳገበርካ ብድሕሪት ንድሕሪት ትብል ዘለኻ፣ ንስኻ ምንታይ ኢኻ? ኣብ ሽግር ኢኻ ዘለኻ። ነዓም። ስለዚ እቲ ኣምሪ ናይ ሰላት ዓብዪ ያ ጀማዓ። يقول النبي صلى الله عليه وسلم: أول ما يحاسب عليه العبد الصلاة، فإن صلحت فقد أفلح وأنجح، وإن فسدت فقد خاب وخسر. يوم القيامة ኣላህ ስብሓነሁ ወተዓላ ኣብዚ መዓልቲ እዚ ከቢድ ዝኾነ ኣላህ ስብሓነሁ ወተዓላ ብዛዕባ ሰላትና ኢና ንሕተት። እንተ ደኣ ሰላትና ካምል ኮይኑ፣ እንተ ደኣ ሰላትና ብጽቡቕ ኣብ ወቕቱን ኣብ ሩክኑን ኣብ ዋጅቡን ኣብቲ ሙፍሲዳት ናቱን ተዓሊምና፣ በቲ ዝግባእ ሰጊድና፣ በቲ ተኸልከሉ ተባሂልና ተኸልኪልና፣ ኣብቲ ሽሩጣ፣ ኣብቲ ኩሉ ዋጅባታ ሱነናታ ሓፊዝና እንተ ደኣ ሰጊድና፣ ሱብሓነላህ፣ ወላ ጉድለት ሃልዋ፣ እቲ ጉድለት ዘሎ እዩ። እቲ ጉድለት ከኣ ሱነን፣ ኣላህ ስብሓነሁ ወተዓላ ኣብ ካልእ ሪዋያ፣ ረኣይዎ በሉ ነቲ ባርያ ናተይ፣ ሱና ኣለዎ ድዩ? ረዋትብ ኣለዎ ድዩ? ነዋፍል ኣለዎ ድዩ? ወሊዛሊክ እንታይ ደኣ ክንሰግድ ከለና ኩሉ ግዜ እቲ ረዋትብ ክነብዝሕ ኣለና፣ ነዋፍል ከነብዝሕ ኣለና። ንምንታይ? እቲ ጉድለታት ናይቲ ኣሰላት ክትሽፍነልና ምእንቲ። ዓላ ኩሊን እቲ መጀመርያ ንሕተቶ ሰላት እዩ። ሰላትና እንተ ደኣ ሓሊፍና፣ ካብኡ ዘሎ ኩሉ እንታይ ይኾነልና? ቀሊል ይኾነልና ማለት እዩ። يقول النبي صلى الله عليه وسلم في صحيح البخاري ومسلم: إن أمتي يدعون يوم القيامة غرا محجلين من أثر الوضوء. يوم القيامة ኣንታ ደይትሰግድ ሰብ፣ ያኒ ብርንብርብር ክትብል ኢኻ። ብምንታይ ኢኻ ክትፍለጥ? ነቢ ዓለይሂ ሰላቱ ወሰላም ንኡማ ናቶም ብምንታይ እዮም ዘለልይዎም? በቲ ጉረን ሙሐጀል፣ እቲ ውዱእ፣ ኣተር ውዱእ፣ ውዱእ እንገብሮ ኣእዳውና ይኹን እቲ ገጽና ውዱእ እንገብሮ يوم القيامة ኡማ ናይ ነቢ ሰለላሁ ዐለይሂ ወሰለም እንታይ ኮይኖም ይመጹ? እቲ ገጾም ብርሃን ወቲ ኣእዳዎም ብርሃን ብምንታይ ምኽንያት? ብውዱእ ዝገብርዎ ዝነበሩ። ብውዱእ ዝገብሩ። ኣንታ ዘይትሰግድ ሰብ ውዱእ ኣይትገብርን ኢኻ። ስለዚ ኣብዚ መዓልቲ እዚ እንታይ ኢኻ? ምስዚኦም ነቢ ዓለይሂ ሰላቱ ወሰላም ዘለለይዎም ካብኦም ኣይትኸውንን ኢኻ ማለት እዩ። ስለዚ ኣንታ ዘይትሰግድ ሰብ እዚ يوم القيامة መጀመርያ ብሰላት ኢና ንሕተት፣ ካልኣይ ከዓ غر محجلين ነቢ ዓለይሂ ሰላቱ ወሰላም ከዓ እንታይ ይገብሩና? ብኡ የለልዩና። ነዓም፣ يوم القيامة እንተ ደኣ እዚ غر محجل ዘይብልካ፣ እዚ መለለይ እንተ ደኣ ዘይብልካ ኣብ ሽግር ኣለኻ ማለት እዩ። يقول الله عز وجل: سيماهم في وجوههم من أثر السجود። እዚኣቶም እንታይ እዮም ምልክቶም? ኣብቲ ግንባሮም ናይ ስጁድ ምብዛሕ ዝገብርዎ እንታይ ኣለዎም? ሲማ ኣለዎም፣ ምልክት ኣለዎም፣ ምልክት ኣለዎም። By the way፣ እዚ ጸሊም ዝኸውን፣ ያኒ፣ እንታይ ኣብ ዓድና እንታይ ይበሃል? مفتاح جنة or something like that። ላ፣ እዚ ኣይኮነን። سيماهم في وجوههم እንታይ እዩ? እቲ ኑር እዩ። እቲ ሓደ ሰብ ዝሰግድ፣ እማ እቲ ኣብ ግንባርካ ገሊገሊ ሰብ ጸሊም ዝወጾ፣ ንሱ maybe ምስኪናይ ኣብ ተንኮበት ይሰግድ ይኸውን፣ ወይ ሕርፍፍ ዝበለ ነገር ይሰግድ ይኸውን። لأنه እቲ ግንባርካ እንታይ ገሊኡ ኣሎ፣ ዘይወጾ ኣሎ፣ ገሊኡ ይሰግድ፣ ማሻኣላ፣ ቅያም ሌል ዘብዝሕ። ስለዚ እዚ እንታይ ኣይኮነን? ሚዛን ኣይኮነን ማለት እዩ። ሚዛን ኣይኮነን። ኣብኡ እንከለኹ፣ ولكن سيماهم في وجوههم من أثر السجود፣ እዚ ኑር ኣላህ ስብሓነሁ ወተዓላ እቲ ዝሰግድ ሰብ ኣብ ገጹ ኑር ይገብረሉ يوم القيامة። ነዓም። ኢዘን እቲ ሰላቱ ደይሰግድ ሰብ፣ እቲ ሰላቱ ደይሰግድ ሰብ፣ من العلماء من رأى أن تارك الصلاة يقتل حدا لا كفرا، وبذلك قال الإمامان مالك والشافعي رحمهم الله። ደይሰግድ ሰብ እንታይ يقتل? መን እዩ ዝቐትሎ? ሓክም ሸርዒ ዘሎ እቲ ደይሰግድ ሰብ እንታይ ይገብሮ? ይቐትሎ። حدا እንታይ እዩ? መቕጻዕቲ። ولكن ኢማም ኣሕመድ ደይሰግድ ሰብ ይቕተል እንታይ? ردة፣ ካብ እስልምና ወፅዩ፣ يعني تارك للجماعة وتارك للإسلام، يعني من بدل دينه فاقتلوه، كما قال النبي صلى الله عليه وسلم، أو كما قال النبي صلى الله عليه وسلم። እዚ ዲኑ ዝቐየረ ቅተልዎ ኢሎም ነቢ ዓለይሂ ሰላቱ ወሰላም። ስለዚ ሰላቱ ደይሰግድ ሰብ ከዓኒ ብደይ ምስጋዱ عند رأي ኢማም ኣሕመድ رحمهم الله እንታይ ይኸውን? ይቕተል። እቲ መቕተልቲ ናቱ መቕጻዕቲ ኣይኮነን፣ በል ሪዳ እዩ፣ ካብ እስልምና ብምውጽኡ እዩ። ስለዚ ሱብሓነላህ፣ እዚ ጉዳይ እዚ ዓቢ ከቢድ ማለት እዩ። ኢማም ኣቡ ሓኒፋ ረሒመሁላህ ደይሰግድ ሰብ እንታይ ኢሎም? يحبس። እንታይ ይግበር? እዚ ንመን ኢና ንዛረብ ዘለና? ነቲ እንታይ ዝገብር? On and off ዝኾነ ሰብ እዩ እዚ። እቲ ተካሱለን ደይሰግድ ሰብ ኢና ንዛረብ ዘለና። እቲ ተካሱለን። ኣማ እቲ ጅሑድ ዝገበረ፣ ዲናይ ዝገበረ፣ ኣይኣምንን እየ ብሰላት ዝገበለ፣ እዚ ካፍር እዩ። ወቲ ከዓኒ ብኩልየን ብምሉኡ ሰላትን ጁምዓን ጀማዓን ወላ ሓንቲ ደይሰግድ ሰብ፣ እዚ ኺላፍ የብሉን፣ እዚ ካፍር እዩ። ونعوذ بالله። ላዝም ተውባ ክብል ኣለዎ፣ እንታይ ክምለስ ኣለዎ። ወኢላ ኣቡ ሓኒፋ ከኣ እቲ ደይሰግድ ሰብ on and off፣ እዚ እንታይ ይኸውን? ይቕጻዕ፣ ይእሰር፣ ይእሰር። ሱብሓነላህ። ሎሚ ሱብሓነላህ ሓውኻ፣ ያኒ ንበል፣ ያኒ ኣንታ እከለ ኣብ ሙጅተማዕ ናትካ፣ ኣብ ገዛውትኻ፣ ኣብ መስጊድካ፣ ኣንታ እከለ እኮ ከምዚ ገይሩ ሕማቕ ስራሕ ሰሪሑ ተኣሲሩ ክበሃል ደስ ይብለካ? ኣይብለካን እዩ። ትሓፍር፣ ሕማቕ ይስምዓካ። فما بالك ናይ ረቢ ስብሓነሁ ወተዓላ ሓቅ ሰላት ኣብ ድሕሪ ሸሃደተይን እቲ ዝዓበየ፣ after لا إله إلا الله محمد رسول الله، إقام الصلاة ዝኾነ ደይሰገደ ብኡ ተኣሲሩ ክትበሃል እንከለኻ፣ እዚ ኸኣ እንታይ ሕፍረትን ውርደትን ይስምዓካ ማለት እዩ። ያኒ ሓደ ሰብ ብኡ ያኒ ይእሰር ኢሎም። ስለዚ እቲ ኣምር ኸጢር እዩ ማለት እዩ። እቲ ኣምር ኸጢር ኣብ መንጎ ክልተ እዩ ማለት እዩ። ሓደ ሰብ ከም ዝበልኩ ኩልየን ደይሰግድ እንተ ደኣ ኮይኑ፣ ላ ጀማዓ ወላ ጁምዓ ወላ ተራእዩ ኣይፈልጥ ኣብ መስጊድ ወላ ኣብ ገዝኡ ወላ ኣብ ገለ። እዚ እንታይ እዩ? ወነዑዙ ቢላህ፣ እዚ ካፍር እዩ። እዚ ኢጅማዕ ሰላት ዝበሃል ኣይሰግድን እዩ። ካልኣይ እንታይ ጅሑደን፣ እዚ ሰላት እዚ ፈርድ ምዃኑ ኣይኣምነሉን እየ እንተ ደኣ ኢሉ፣ ወዚ ከዓኒ ዘረባ የብሉን፣ ወነዑዙ ቢላህ ከፊሩ ኣሎ። ኣማ እቲ ተካሱለን ኣብቲ ሓደ ሓደ ግዜ ኣንታ እንታይ ኮንካ ዘይትሰግድ እንተ ደኣ ኢልካዮ፣ ያ ኣኺ ረቢ ህድየና ዝብል ሰብ፣ ኣንታ ሓወይ ንስኻ ኣብ ሕማቕ ኢኻ ዘለኻ። ካፍር ዝብልዎ ዑለማ ኣለዉ ከኢማም ኣሕመድ፣ ሊኣኑ እቲ ዛሂር ኣልሓዲስ ኣይፍርቕን እዩ፣ ወላ እቲ ሰላት ዝገደፈ እዮም ኢሎም። ክንደይ ሰላት እዩ? ገሊኦም ሓንቲ ወቕቲ ሰላት ዝብሉ ኣለዉ፣ ገሊኦም ሓንቲ መዓልቲ ሰላት ዝብሉ ኣለዉ። ስለዚ ዓላ ኩልን ኣብ ኸጠር ኢኻ ዘለኻ፣ ኣብ ክልተ ዓበይቲ ሽግር ኢኻ ዘለኻ። ሓደ ኣብ መይን ልኩፍር ዝከፍሩኻ ኣለዉ። እንተ ደኣ ደይሰግድ ካፍር እንተ ደኣ ተባሂሉ፣ ምስ ሰበይትኻ ክትድቅስ ኣይፍቀደልካን እዩ። እንተ ሞይትካ ምስ መቃብር ሙስሊሚን ክትቅበር ኣይፍቀደካን እዩ። ክትወርስ ኣይፍቀደካን እዩ ነቲኦም ኣስላም፣ ያኒ ወስኻም ወሃከዛ። ሱብሓነላህ። ስለዚ እቲ ደይሰግድ ሰብ ኩልየን ካፍር፣ እቲ ጅሑድ ዝገበረ ካፍር፣ ወላኪን እቲ ኦን ኤንድ ኦፍ ዝኾነ ሰብ ንዕኡ እንታይ ክንገብሮ ኣለና? ክንመኽሮ ኣለና፣ ስገድ ክንብሎ ኣለና። ተስፋ ክትቆርጽ የብልካን ኣንታ ሓወይ፣ ኣንታ ሓፍተይ። ኣነ እሞ ሕማቕ ስራሕ እንዳሰራሕኩ እንዴ፣ ኣነ እሞ ሙዝኒብ እንዴ፣ ኣነ፣ ሃዛ ኩሉ ምን ዓመል ሸይጣን። ሸይጣን ከርሕቐና እዩ ዝደሊ ብዝከኣሎ መጠን። ስለዚ ኸጠር ዓዚም ኢኻ ዘለኻ፣ ኣንታ እቲ ሰላት ሸለል ትብል። ወይሉ ሊልሙሰሊን ኣለዚነ ሁም ዓን ሰላትህም ሳሁን። ወይል እኮ እዩ ዘለዎም። እቲኦም ዝሰግዱ እኮ እዮም ያ ጀማዓ። እቲኦም ዝሰግዱ፣ እቲኦም ዝሰግዱ እንታይ ገይሮም ግን? ኣለዚነ ሁም ዓን ሰላትህም ሳሁን፣ ዩኣኺሩናሃ። እቲ ሰላት እንታይ ይገብርዋ? የደንጉይዋ። ሓደ ሓደ ግዜ ሸለል ይብልዋ፣ ሓደ ሓደ ግዜ ካብቲ ወቕቲ ኣሕልፍዋ፣ ወሃከዛ። እምበር ይሰግዱ እዮም። ነዚኦም ወይል ኣለዎም፣ ዋዲ ጀሃነም ወነዑዙ ቢላህ። ስለዚ ኣንታ ሓወይ፣ ኣንታ ሓፍተይ፣ ዘይትሰግድ ሰብ ምስ ኢማንካ ከለኻ ከማን ኣብቲ ዓብዪ፣ ዓብዪ፣ ዓብዪ ሽግር እዩ ዘሎ። ስለዚ ተውባ ምባል የድልየና። እቲ ዘንቢ ናትና እንዳዘከርና ካብቲ ሰላት ላ፣ እቲኣ ሰላት የቁሉ ነቢ ዓለይሂ ሰላቱ ወሰላም ፊ ሰሒሕ፣ ሓደ ሰብ ኣብ ገዝኡ፣ ኣብ ኣፍ ደገ ገዝኡ ወይ ኣብ ገዝኡ ኮይኑ ሓሙሽተ ግዜ ሻወር እንተ ደኣ ገይሩ ወይ ካብቲ ሩባ ከይዱ ሓሙሽተ ግዜ እንተ ደኣ ተሓጺቡ፣ እዚ ሰብ እዚ እንታይ ረሳሓት ይርከቦ ዶ? ቃሉ ላ ያ ረሱላላህ፣ እንታይ ያ ረሱላላህ፣ ረሳሓት ኣይርከቦን፣ ንምንታይ ሓሙሽተ ግዜ ይትሕጸብ ዘሎ? ወከዛሊክ ንሕና ኣብ ዘንቢ ተመለስ። ዙህሪ ሰጊድካ እንተ ደኣ ማዕስያ ጌርካ ዓስሪ ስገድ፣ እንሻኣላህ መንጎኡ ዘሎ ለም የኩን ከባኢር፣ ከባኢር እንተ ደኣ ኮይኑ የሕታጅ መዓ ሽሩጢ ተውባ የድልየና። ግን እንታይ ንማለት እዩ? ካብቲ ሰላት ኩልየን ክንወጽእ የብልናን፣ ክንርሕቕ የብልናን። እንተ ደኣ እንዳረሓቕና፣ እንተ ደኣ ረሓቕና ኸይድና፣ እቲ ሸይጣን ወነዑዙ ቢላህ እንዳተጻወተልና፣ ኣብ ሕማቕ እንዳእተወና ስለ ንኸይድ፣ ኣላህ ኣላህ፣ እቲ ሰላት ጁዒለት ቁረተ ዓይኒ ፊ ሰላት፣ ነቢ ዓለይሂ ሰላቱ ወሰላም ብሌን ዓይነይ ገይርዋ እዚኣ ሰላት ኢሎምና ነቢ ዓለይሂ ሰላቱ ወሰላም። ሓደ እስላማይ ብዘይ ሰላት፣ ሱብሓነላህ፣ ወይ ካብ እስልምና ከውፅኦ እዩ፣ ወይ ከዓ ካብቲኦም ዓብዪ ወንጀል ዝገብሩ ማለት እዩ። ስለዚ እንሻኣላህ ሰላት ዘይሰግድ ሰብ ቶባ ክብል ይግብኦ። ኣብኡ እንከለኹ እቲ ዝሓለፎ ሰላት ቶባ እንተ ደኣ ኢሉ ምቕዳይ እንታይ ሽሙ ኣይወጅቦን እዩ። እንሻኣላህ ንምንታይ እዚ ማዓስያ እዩ፣ ንምንታይ እዚ ወንጀል እዩ፣ እዚ ዘንቢ እዩ። ስለዚ ተውባ እንተ ደኣ ኢሉ፣ ተውባ ተጅቡ ማ ቀብለሃ፣ እቲ ተውባ እንተ ደኣ ኢልና ቅድሚኡ ዘሎ ወንጀል ስለ ዝሓጽብ፣ ወቲ ታርክ ሰላት ከኣኒ ካብቲ ዓበይቲ ወናጅል ወንጀላት ስለ ዝኾነ፣ ተውባ ነሱሓ እንተ ደኣ ኢልና እንሻኣላህ ካብኡ ንደሓር ዘሎ ግዜና ተውባ ኢልና ኣብ ወቕታ፣ ኣብ ስነ ስርዓታ፣ ኣብ ሽሩጣ፣ ኣብ ኣርካን ናታ፣ ኣብ ዋጅባታ እሱ ፈርዲ ሰጊድና ሱነን ነብዝሕ፣ ሱነን ነብዝሕ፣ ሱነን ረዋትብ፣ ሰላት ዱሓ፣ ቅያሙ ለይል፣ እዚ ኩሉ እንታይ ይገብረልና? ነቲ ጉድለታት ዘለና እንሻኣላህ ምእንትን ክምልኣልና። هذا وبالله التوفيق، وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. ሰላሙ ዓለይኩም ወረሕመቱላሂ ወበረካቱ።